መደብ መንእሰያት ኣብ ሬድዮ ኤረና። ኣብ ዘዘለኹሞ ሰላም ንዓኹም ይኹን። ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተራኺብና ኣሎና። ክሳብ ፍጻሜ መደባትና ምሳኹም ዘለኹ ኣኽበረት መሓሪ፣ ክትከታተሉና ብኽብሪ ይዕድመኩም። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ሕማም እንታይ ገዲሹኒ? ኣብ ሕብረተሰብና እንታይ ገዲሹኒ ጸገም ሰብ ካብ ምስማዕ ወይ ካብ ምክፋል ንሃድመላ ዝመስለና ልምድትን ግዝያዊ መፍትሕን እትኾነና ፍሽልቲ ሜላ እያ። እንታይ ገደሸኒ ኣብ ዝበሃለሉ ኣጋጣሚ፣ እቲ ጉዳይ ኣዝዩ ዘገድሰና ኮይኑ ግን ይጸንሕ። ብዓንደ ርእሱ ኣብ ማእከል ሕብረተሰብ እናተቐመጥካ፣ ጎረቤትካ ወይ መቕርብካ ሓላፍ መንገዲ ከይተረፈ ዘጋጥሞ ሽግራት ከይጸለወካ ኣይሓልፍን እዩ። እንታይ ገደሰኒ ምባል ድማ መፍትሒት ክትከውን ኣይትኽእልን እያ። ንሕና ከም ሕብረተሰብ ግን ነዛ ቃል ኣብ ብዙሕ ኣጋጣሚታት ደጋጊምና ተጠቂምናላስ መዕነዊትናን መጽነቲትናን ኮይና ድማ እነሀት። ናብ ዓድና ምልስ ኢልና እንተርኢናዮ፣ ኣውቶቡስ ኣብ ዝተሰቐልናሉ ኣውቲስታ ልዕሊ እቲ ክንከፍሎ ዝግብኣና ታሪፍ እናኽፈለና፣ ልዕሊ ዝግብኣና ንኸፍል ስለምንታይ ኢልና ንሓትት ክንደይ ሰባት ኢና? ኣብ ከምዚ ኣጋጣሚታት ሕብረተሰብ ኤርትራ ናይ እንታይ ገደሰኒ መንፈስ ሓዲርዎ፣ ኣብ ክንዲ ኣብ ጎኒ ውጹዕ ዝኸውን፣ ገንዘብ ስለ ዘለዎ ጥራይ ሓላዮ ኣውቲስታ ኮይኑ፣ ነቶም ልዕሊ ዓቐን ኣይንኸፍልን ዝብሉ ክቃወም እዩ ዝረአ። ክሳብ ብትዕቢት ተጠርኒቖም፣ ሰብ ስራሕ ኢና፣ ኣውቲስታ ኣይተሸግርዎ፣ ዘይብልኩም እንተኾይኑ ባዕልና ክንከፍለልኩም፣ ንበገስ ጥራሕ ዝብሉ ወይጦት እውን ብዙሓት እዮም። ብሓቂ ግን ድምጺ እቲ ሓደ ኣውቲስታ ዘይኮነስ፣ ድምጺ እቲ ብቑጽሪ ውሑድ ዘይኮነ ተሳፋሪ እዩ ክረትዕ ዝግባእ ነይሩ። ኣብ ሓቂ እንተመጺና፣ ክልቲኦም ድምጾም ኣብ ዘስምዕሉ እዋን ናይ ህዝቢ ድምጺ ምበርትዐን ምተርንዐን። የግዳስ ኣብ ኤርትራ ካብ ድምጺ ብዙሕ ኣህዛብ ድምጺ ሓደ ሰኽራም ንበሎ ወይ ናይ ህዝቢ ገንዘብ ዝግብት ዓማጺ ኣውቲስታ እዩ ክስማዕ ጸኒሑ። እቲ ተሳፋራይ ንመሰሉ ክጣበቕ ስለ ዘይረአ ኸኣ መጻወቲ ጓሓላሉ ኮይኑ ይነብር። እቶም ብዙሓት እንታይ ገደሰኒ ከይበሉ ልዕሊ ዝግብኣና ኣይንኸፍልን እንተ ዝብሉ ግን ልዕሊ ኣውቲስታ ምተሰምዑ። ኣውቲስታ እውን ከይፈተወ ምስ ተሳፈርቱ ምተሰማምዐ። ምኽንያቱ ብዘይ ተሳፈርቲ መኪንኡ ካብ ኣርባዕተ እግራ ሓጺን ሓሊፋ ምንም ጥቕሚ ከም ዘይብላ ይፈልጥ እዩ። እዚ ከይከውን ግን ሕማም እንታይ ገደሰኒ ነቲ ህዝቢ ቀፊዱ ሒዝዎስ ባዕሉ በዳሊ ነብሱ ኮይኑ ኣብ ወጽዕኡ ይነብር ኣሎ። ህዝብና እንታይ ገደሰኒ ዝብል ሕማም መዓስ እዩ ጀሚርዎ? ካበይ'ዩ ኸ ዓዲግዎ? ካብቲ ሕማም ክላቐቕከ መን ይዓግቶ? ብርግጽ እቲ ሕማም ነዊሕ ዓመታት ዝገበረ ሓደገኛ ቫይረስ እዩ። ምስኡ ብዙሕ ዝገበረ ኣብ ደሙ ዝሰረጸ ናብ ወልፊ ዝኸደ ልምዱ ኮይኑ ኣሎ። ድሕሪት ተመሊስና ታሪኽ እንተተወኪስና እንታይ ገደሰኒ ዝብል ልምዲ ኣብቶም ሰብ ገድሊ ኣዕዚዙ እዩ ዝረአ ነይሩ። እዚ ድማ'ዩ ነታ ሃገር ድሕሪት ጎቲትዋ። ኣብ ሃገርና ኤርትራ ናጽነት ክነምጽእ እንከለና ዝተሰዋእናልኩም ባዕልና ስለ ዝኾንና፣ ሃገር ንሸጣ ንለውጣ ኣይምልከተኩምን እዩ ዝዓይነቱ ኣካይዳ ዘለዎም ገባብል ክፈርዩ ዝገበረ እምበኣር እንታይ ገደሰኒ ዝብል ልምዲ እዩ። ኢሳያስ ዲክታቶራዊ መራሒ እንክኸውን መጋድልቱ ክኣስርን ከጋፍዕን ክንጽልን ክቕንጽልን ብጾቱ ዓይነ ስውራን ኣይነበሩን። ክፉእ ተግባራቱ ብስውር ይገብሮ ኣይነበረን። እንታይ ደኣ ነቶም ኢሰብኣዊ ተግባራት ዘርእዩ ዝነበሩ መጋድልቱ እንታይ ገደሰኒ ወይ እንታይ ገደሰና እትብል መርፍእ እዩ ወጊእዎም። ስለዚ ብጻዩ ኣብ ቤት ማእሰርቲ ሓለዋ ሰውራ ክሓቅቕ ክርሸን ስቕ ኢሉ ዝርኢ ነይሩ። እቲ ዓረር ክድዓት ንዕኡ እውን ከም እተረኻኽበሉ ዝዘንግዐ ተጋዳላይ ናብ ነብሱ ከይትመጽእ እናፈርሀ ገለ እንተዘይገብር ውድብና ከምዚ ምፈረደቶን እናበለ ኣብ ጎኒ እቲ ዓማጺ ዝስለፍ ውሑድ ኣይነበረን። ሰብ ገድሊ ምስዚ ኩሉ ትብዓቶምን ጅግንነቶምን ዓዲ ምስ ኣተዉ እውን እንታይ ገደሰኒ ትብል ሕማም ካብ ነፍሶም ሓግሒጎም ከልግስዋ ኣይከኣሉን። ኣብ ዓዲ ንዝጸንሖም ህዝቢ ደኣ ሸጥሉ። ኣብዚ ግዜ እዚ መጥፍኢቱ መጨኮኒቱ ኮይና ዘላ ሕማም እንታይ ገደሰኒ ህዝቢ ዋጋ ዕዳጋ ከይገበረ ከይተቐጣቐጠን እዩ ተላቢስዋን ዓዲግዋን። መንእሰያት በቶም ሃገራዊ ድሕነት ኢና በሃልቲ ብለይቲ ይኹን ብቐትሪ ካብ ገዝኦም እናተጨወዩ ህዝቢ እንታይ ገደሰኒ ብምባል እዩ ነቲ ንሓዉን ንብጻዩን ክሓተሉን ከጻርየሉን ዝግብኦ ዝነበረ ሓላፍነት ረሲዑ ከስቅጥ መሪጹ። ኣብ ውትህድርና ይኹን ኣብ ስቪላውያን ቤት ጽሕፈታት ጉቦ ዝቕበሉ ሓለፍቲ ብዕጽፊ እናተራብሑ፣ ንግቡእና ስለምንታይ ጉቦ ንኸፍል ዝብል ተቓውሞ ኣይሰዓቦምን። ምኽንያቱ እንታይ ገደሰኒ ዝብል ህዝቢ እቲ ግፍዒ ናብ ነብሱ ክሳብ ዝመጽእ ዝኾነ ክብል ኣይደፍርን እዩ። ኣጉዶ ጎረቤቱ እናተቓጸለ፣ ያኢ እቲ ሓዊ ናብ ኣጉድኡ ከም ዝልሕም ዘንጊዑ፣ ገዛይ መዓስ ተቓጺሉ ኢሉ ቀሲኑ ይድቅስ። መንግስቲ ብኣልማማ ዝተሰርሐ ገዛ እናፍረሶ፣ ገዝኡ ስለ ዘይፈረሰ፣ ዘይተጠየሰ ገዛ ደኣ ከፍርሶ እዩ እምበር እንታይ ደኣ እናበለ ኣብ ጎኒ መንግስቱ ኮይኑ፣ ነቲ ዓለም ሙሉእ ዘስካሕክሕ ግፍዒ ምኽንያት ፈጢሩ ሓላይ መራሒኡ ክኸውን ይረአ። ከይሓፈረ ኸኣ መንግስቱ በልማማ ህዝቢ ከጋፍዕ እናረኣየ እናሰምዐ ኣዒንቱ ዓዊሩ፣ እዝኑ ኣጽሚሙ፣ ባንዴራ ዕሽነት እናንበልበለ፣ ዝመጸ ይምጻእ ኣነ ብጎኒ መንግስቲ ኣለኹ የዳምጽ። እቲ ዝገርም እንታይ ገደሰኒ ካብ መቑሕ ተሓታትነት ናጻ ዘይገብር ምዃኑ እዩ። ዲክታተራውያን መራሕቲ እንታይ ገደሰኒ ዝብሉ ኣህዛብ ክመርሑ እዩ ዝምችኦም። ከምዚ ሕማም ዘለዎም ሕብረተሰብ ከም ድሌትካ ጌርካ ክትጭኩኖም ብልሓት ይኹን ተዓጻጻፍነት ስለ ዘየድልየካ። ምኽንያቱ ሓዉ እናተኣስረ እንታይ ገደሰኒ ከም ዝብል ዝገበርካዮ ህዝቢ፣ ጎረቤቱ እናተቐትለ እውን ሕነ ዝፈዲ ዘሎ መሲልዎ እናተጨኮንኩ ስቕ ዝበለ ደኣ እንታይ ኮይነ እየ ብጸገሙ ዝሓበርኩ ከም ዝብል ትገብሮ። በዚ ድማ ተለኻኺምካ ትጠፍእ። ዲክታቶራዊ መራሒ ኢሳያስ ኣብ ማይ ሓባር ንኣድማ ስንኩላን ክቖጺ ኣብ ልዕሊ ስንኩላን ኤርትራ ዝገበሮ ናይ ኣልማማ ተኹስን መቕተልትን ህዝባዊ ተቓውሞ ኣይወለደን። ጋዜጠኛታትን ምሁራንን ፖለቲከኛታትን ዓድና ብዘይ ወላ ሓደ ምኽንያት ኣብ ፈቐዶ ሸላታት እናሃለዉ ደቅና ኣበይ ኣለዉ ዝብል ሓታቲ ኣይረኸቡን። ከምቲ ቃኤል ደም ሓዉ ምስ ከዓወ ንጹህ ደም ኣቤል ናብ ኣምላኽ ጠሪዑ፣ "ቃኤል፣ ቃኤል፣ ሓውኻ ኣበይ ኣሎ?" ዝተባህሎ፣ ኢሳያስን ሰዓብቱን ነቲ ህዝቢ ከም ድላዮም እናገበርዎ፣ ህዝቢ እንታይ ገደሰኒ ብዝብል ዘይመሓሪ ሕማም ተለኺፉ፣ ስጋዕ ሕጂ ቀታል ነብሱ ኮይኑ ይቕጽል ኣሎ። ተጋደልቲ ዓዲ ምስ ኣተዉ እምበኣር፣ እዚ ዛንታ እዚ እዩ ኣብ ርእሲኦም ክውን ኮይኑ። ታሪኽ ሓንሳብ ሓንሳብ መልክዑ ከይቀየረ ይድገም እዩ። ብጾቶም እናተኣስሩን እናተቐትሉን ስቕ ስለ ዝበሉ፣ ሎሚ ማእሰርቶም ይኹን መጭወይቶም ስቕ ተባሂሉሉ። እታ ኣብ ብጾቶም ዝኣተወት ፌሮ እንታይ ገደሰኒ ናብኦምን ናብ ዝፈልጥዎም ሓለፍትን ብዓቢኡ ናብ ኢድ ህዝቢ ኣትያስ ኣብ ዘለኣለማዊ ባርነት መቑሓቶም ትርከብ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሓያም ከይትኾኒ ፍቕረይ፣ ምስ ንብዓት ኣዒንትኺ፣ ምስ እልፊ ትዝታኽን ቃንዛኽን ገዲፈኪ ምኻደይ ቅሳነት ኣስኢንኒ ኣሎ። ሰብ ዘዛረበ መርዓ ኣሕሊፍና፣ ናይ መርዓ ቪድዮ፣ ናይ ውራይ ስእሊ ከይረኣኹ ጠንጢነኪ ከይደ። መርዓት መርዓት ዝጨኑ ጨና ሰብነትኪ፣ ሃግግ ዝበለ ሽታ ሕጽኖትና ጣዕሙ ከየስተማቐርኩ ካባኺ ምፍላየይ ልዕሌኺ ከፊኡኒ ኣሎ። ናፍቖት ዝረምሮ ገይሩኒ። ብሌነይ፣ ኲናት ክጅምር እዩ መዓስ ኢለ። ሃገር ሰላም ኣሎ ኢለ ምሳኺ መርዓ ቆጺረ። ደሓር ከኣ ክንደይ ዕጽፍ ዝርግሕ ዝብሉ መንእሰያት ኣብ ከባቢኺ እናሃለዉ፣ ካብ ኣሜሪካን ኤውሮጳን ናይ መርዓ ሕቶታት እናመጸኪ፣ በዘን ዘይጠቕማ ደሞዝ ወተሃደር ክትነብሪ ኢልኪ ንዓይ ንስኡን ሕራይ ክትብልኒ ፈጺመ ኣይገመትኩን። መልክዕኪ ብዙሕ ምርጫታት ሒዙልኪ እናመጸ ንዓይ ክትመርጺ ፈቲኺ። ሓቂ ሓይሽ ክንድዚ ትጉብዚ እውን ኣይበልኩን። ካብ ኣሃዶይ ድሕሪ 5 ዓመትን ገለን ምስ መጻእኩ ርእየኪ ተገሪመ። ሰላዕላዕ ኢልኪ ጸኒሕክኒ። ነዊሕኪ፣ ጎቢዝኪ፣ መልኪዕኪ፣ ካብ ኩሉ ግና ለባምን ወረጃን ኮንኪ። ኣንታ ባዕልና ዘዕበናያ ህጻን እኮ እያ። ጓል ግን እንታይ ኣለዋ፣ ብዘይጠቕማ ዓመታት እያ ጉብዝ ትብል። ንዘዝረኸብክዎ ሰብ ከምዚ እናበልኩ ይዛረቦ። እንተ ንስኺ ሓፋር ግዲ ኾንኪ፣ ረሪኢኽኒ ኣፍኪ ከዲንኪ ትስሕቂ። ብድሕሪ እዚ በይንና ተቋጺርና ሻሂ ክንሰቲ ዓዲመኪ። ኣይኣበኽንን። ን2 ወርሒ ገለ ዝኸውን ደገ ወጺና ዝተደረርናሉ ኣጋጣሚታት እውን ፈጢርና። ልበይ ከፊተ ናይ ልበይ ኣዕሊለኪ። ሓሳባተይ፣ ራኢታተይ፣ ብሓፈሻ ንዝኾነ ዘይንገር ምስጢር ህይወተይ ኣካፊለኪ። ብኸፊል ፈሊጣትኒ ትኸውን እያ ኢለ ኣብ ዝሓሰብኩሉ ኸኣ ንመርዓ ሓቲተኪ። ሓሳብ ልበይ ሰሚሩ ሕራይ ኢልክኒ። ኣወንታዊ መልስኺ ምስ ሰማዕኩ ዝተደሰትክዎ ክነግረኪ ኣይክእልን። ብሓጎስ ነዛ ክበልዕ ኣይከኣልኩን። ንበይነይ ዘዘኪረኪ ይስሕቕ። ኣብ ሕጽኖትና ነስተማቕሮ ህይወት ድሕሪ መርዓና እንምስርቶ ሓዳር እናተራእየኒ ፍስሃ ይወረኒ። ከም ቆልዓ ይሕጎስ፣ ይዘልል። ኣይትተዓደሎ ግን ኣብ ሰሙን ናይ ሕጽኖትና ኲናት ኣርኪቡ። ኣሃዱና መጺኦም ወሲዶምኒ። ኩሉ ትምኒተይ ሃደሽደሽ ኢሉ። ተስፋይ ተዞቒቑ ጥራሕ ተሪፉ። ሽዓ ንግሆ ኣይርስዓን እየ። ብሓንሳብ ሓዲርና ነብስና ክንሕጸብ ዝወዓየ ማይ ባኞ ኣእቲናዮ። ክዳንና ኣውጺእና ማይ ቅድሚ ምፍሳስና ግና ገዛና ብብርቱዕ ተዃሕኲሑ። መን ደኣሉ ገዛ ክሳብ ዝፍንቀል ዝኹሕኩሕ? ፍርህ ፍርህ ኢልኪ ናብ ሕቑፈይ ተሸጒጥኪ። ነብስኺ እዩ ነጊርኪ መስለኒ፣ ኣዒንትኺ ንብዓት ቀምበይበይ ኢሉ። 10 ኣጻብዕትኺ ቆራዕራዕ ኣቢልክየን። ናይ ደሓን ጥራይ ይኹኑ። ሸቖጥቆጥኪ መሊሱ ቀጺሉ። ከም ዝዓጠረ ነጸላ ተሸማቒቕኪ። ምሳኺ ሰብኣይ ምሉእ እናሃለኹ ፈሪህኪ? እስከ ሕማቕ ኣይትሕሰቢ። ከስሕቐኪ ፍሽኽ ኢለ። ኣይሰሓቕክን። ዕትብ ኢልኪ ደኣ ጠመትክኒ። ኣይሰማዕካን ዲኻ? ወያነ ምስዞም ናትና ጽቡቕ የለውን እኳ እዩ ዝበሃል ዘሎ። ለቀነ ሕማቕ ግፋ ክህሉ ከም ዝኽእል ድማ ኣዕሩኽትኻ ክዛረቡ ሰሚዐዮም ነይረ። ኣይነገሩኻን? ክትበኽዪ ደሊኺ። ቀዳዳት ኣፍንጫኺ ንፍሕ ኢለን ከንፈርኪ የንፈጥፍጥ ነይሩ። ንሶም ደኣ መዓስ ተሰማሚዖም ይፈልጡ? ነብስኺ ጥራይ ኣርግኢ። ርግኣት ዝሰብር ትርኢት ግን ኣብ ቅድሜና ተገተረ። ማዕጾ ገዛና ፈግ ኢሉ ተሰይሩ፣ ክልተ ብረት ዝሓዙ ወተሃደራት ኣብ ገዛና ምንባሮም ክሕብር ንሕጸበሉ ዝነበርና ባኞ ድነ ገይሩ። ቀልጢፍካ ውጻእ! ሃዳዲ ድምጾም ክዳን ከይለበስኩ ነብሰይ ማይ ከየፍሰስኩሉ ከም ዝወጽእ ይገብር። ኣነ ግን ቅጭ መጺኡኒ ላዕጠጥ በልኩ። ከይቀትሉኻ ቀልጥፍ በጃኻ። እንታይ ኣዲኦም ኮይኖም ክቐትሉኒ? እታ ብረት ምናልባት ቅድሚኦም ዓጢቐያ ይኸውን። ጀልፋፋት። ትብዓተይ ግን ካብዚኣ ክትቅጽል ኣይከኣለትን። ዕረፍተይ ከይወዳእኩ ጉዳይ ሃገር ኢሎም ኣብ ካልኣይ ሰሙን ናይ ሕጽኖትና እናወሰዱኒ ክኣብዮም ይኹን ክቃለሶም ኣይከኣልኩን። ስድራይን ዘሕጽኑና ዝነበሩ ጎረባብትን ኤህ እናበልዎም ተጎቲተ ድፋዕ ከይደ። ዜማ ልበይ። ኣብ ዝህረሩማ ቀልቃል ዝብል ጸሓይ ዝተቓጸላ ታንክታት፣ ማይ ዝንብንበሉ ስኢኑ ኣካላቱ ዝነድድ ተጋዳላይ፣ መዓንጥኡ ዝተዘልዘለ ወታደር፣ ርእሱ ዝተፈርጀዐ መጻኢ፣ ኣዛብእ ዝበጓጎልዎ ኣካላት ሰብ፣ ገንቢ ገንቢ ዝጨኑ ሬሳታት ኣሎ ይበሃል። ኣፍንጫይ ዝሽትቶ ዘሎ ሽታ ግን ጨናታ ቅድሚታ ካብ ገዛ ምውጸኣይ ምሳኺ ዝሓደርኩላ ለይቲኣ ዝነበረ ሃዋህው፣ ከንፈረይ ዝዳህሰሶ ለማጽ ክሳድኪ፣ ብኣእዳወይ ዝተሰንተረ ለማስ ጨጉርኺ፣ ትሕጸብላ ሻምፖ ኣብ ሓሳበይ እናሰኣልኩ ሰብነተይ የጽሪ። እወ፣ ኣብ ድፋዕ ምስቶም ሰብ ገድሊ የለኹን ፍቕረይ። ኣብዚ ምሳኺ እየ ዘለኹ። እናተረኣኽኒ ይታኾስ፣ እናተረኣኽኒ ገጽ ንገጽ ክንረኣአ ይሓልም፣ እናተረኣኽኒ ብጾተይ ይቐብር፣ እናተረኣኽኒ መዓልቲ መስዋእተይ ይቖጽር፣ እናተረኣኽኒ ድሕሪ መስዋእተይ ሓያም ክትኮኒ የርእየኒ እሞ ኣደንግጽ ተብልኒ። መደብ መንእሰያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ።